عزوز سلامتنا تقبلون نايزا يوتيوب channel تعزبتي كم يتصالحون نزقوان زدلنا زيناتات حيزلكم قريبا لخو نمكتالكم بخبر عدم كبرات تعزبتي بركزبول حبريتاتات نابيتو مسسعانو اقدمو ملقصي دما نوتيفيكيشن نخبصحكم زيناتات بوان نختكتاتلون نزا يوتيوب channel سبسكرايب بمقبار نايدول ملكت متواقع يترسعون اب جرمن ودي 14 عامت إيرتراوي مويتو ترخيبهم اب جرمن حدا إيرتراو مخانو زتقلت امن اسي مويتو كم زترخبم مع خنزينا اتهاجر حبيرن ريسانايتي ودي 14 عامت اب كباب ختما دورما كان بحلفت منقدي كم زترخبم WDR زتبهالة فلوت مع خنزينا يملكتم بوليس كم زحبرو اتي ودي 14 عامت كاب إيرترا زمت ايبل اتتابتابم سدرابيت بزعبا موتو فليتهم كم زلون حال مع خناتينا اتهاجر ناقلت ايركابالوام اخبرت حق كم زبلوم اتي يوسف زتبهالة كوتاتيم زخونا قبنا ودحرباتا كم زينبرون اب استفلاليو ناي سبورت خلابات زساتف زنبرنيم اب اكالاتو ملكتات مهرمتي كم زبصحو زتقسى بوليس بچكانه تقتيلو كخون كم زخل اميتو يركبالهم حبريتاتات نزهابهم حموش شعيرو قنعو كبو مخانمون اخبرت حقي اتخبابي قالاتيوم يركبالهم مرتعوتات امتات بغصالي يقمقم كوانتلهم ابزوان زي ناب كبير قبن زانفتو يبل باخبرت حقي بوليسن زوصا حبراو مغلصيم زاغيد اب قيدي زاتو طرطر كمزي لون اتوم سبب مزي حبيرو يركبالهم ريسا نايتمن اسي اب كبابي دورما كان هانكبرويش اب زركب قلاي كمزي صنحي زغلت زلوم نابت بوتا زبصحو حخايم حصص حدغام باراميديكس بو يوم موتو ارغاغيطوم اتي اب كبابي 2018 مسدرا بيتو كاب إيرترا كمزي مص زغلصلو زلو غداي ا منغستاو منبر غزا كنبر زصنح مخانو نمفلات تخايللوم نولاديتو كمزي تزاربه زغلط مع خنزينا بيلد بوغانم بربع نابناي تخص كلب مسكده كمزي تملسي زملكتم تماليتي يونيفورم كعقن ناب كلب تخص خير كمزي نبرو نغيرني دحرقه لساعات سدا زي تملسم كشغال سدا جمركم كرخبو فتينا غنا ايكالكم كتبل اتقدم نبيلد كمزي تزاربه تحبيرلهم سغات زبرخ اتابسم تطقيسا زلا ولاديت ناب تخلب بمدوال دهاي كتحاتت مسفتنت حلافنايت بوتا كرخبو مدب كمزي نبرو ميحبيروام نبرت اتخباب بموت نايتمن اسي كمزي سنبدو كمزي غهايون ممحدار كنتيبا تخاتما غليصوم يركبالهم كتما دورماكن بموت نايت ود 14 عامت عميق حزن يسمعنا زبلت مغلصي اتمن اسي كاب 2018 حيزوم اب تخاتما خنبر مصنو حرغاغيصوم بيت صحفت متياس محبرا اغلغلوتات كتما دورماكن مستسدرابيت صبو سروع ركب صنيح ويم حزنو نتي سدرابيت غلص كنتيبا إريك ليرنفد بوغنوم بوليس نخونتات نايز زحزن موتن قلطفن سفيحن مبرهكب مخانو عبي امنتالني للوم بوليس بزعباتي قتلت زفلت زخون سب حبريتا كبم تمحطينوم يركبالهم ابز قرب اوان اب جرمن زفصم زلو قتلتات إيرتراوያን ስደተኛታት ኣብቲ ማሕበረሰብ ስክፍታ ፈጢሩ ምህላዊ ይፍለጥ ኣብዝ ሓለፈ ወርሒ ሕዳር ዝተቆረጸ እዳው ናይ ሓንቲ ጓል 32 ዓመት ኤርትራዊት ኣደም ኣብ ደረት ጽርግያ ተረኺቡ ነይሩ ኣብዚ ቀጽሉ መዓልታት ዝተረኽበ ርእሲ ዘይብሉ ሬሳ ድማ ናታ ምዃኑ ተረጋጊጹ እዩ ወዲ 3 ዓመት ዕሸል ውላድ ኣብ ኣፍ ደገ ሓደ ደብረ ኦርቶዶክሳዊት ቤተክርስትያን ግሪክ ምርካቡ ናይ ርስዓን ምስቲ ጉዳይ ብዝተሓዝ ሓደ ወዲ 42 ዓመት ካብ ጀርመን ወጻኢ ኣብ ቀይዲ ከም ዝኣተወ እውን ይዝከር إذا خمزيلن كله بقتلت حانت قالن استيت جابنيا خوينو زترخ بدبوب سودانوي نحلفت عد ملك عكسر تفريد لهم ديانج ماجك أبو متصنحي هوتيل أب زنبر ولا زنبر أوان أب تكم تغطش عسران 4 حانت كابتم سرحتنيات نايت هوتيل بمقتالي تخصيصهم قال عسران شوعات عامت ريانو توايت عد حده عن كوينام مشت كاب سرحنا بجزاء أن خدتيا أمت أبي بابور بترجاجامي ببلح مفتوح مسامر توجي أنا بهوسبيتال أتيم دحرش دشة مع تدمه هي وتحاليفهم التنفل ما أوان على عسران حدا ما كم زلوز تقلص سدتنيم زاقيدنا تقابل كوانت زي امنلو مرمرت اخبر تحقق بفيديو سئلن نايدم دي انين زتسني مرتعوتات مغربم قتال مخان كام امان قصيل كيا خاز بلدانيام بيت فردي نبت بوتا مسارح وسيل كانت قتلت دمات تقيم كالو خبل اما علت فرد تزاري بولم فرد ناي تقتلت ناي حلفت ما سرتي كبلون اتدانيا نتمقطع تفليت ولم بمحرت كفتاح انت خوينون انت واحد عسان شعاتنا احمد كحل في تفريد زلم اتي ابدو بالسودان بزقات امم مفر رحنا بسدت كم زمرح زغلص دنگ ماجاكن بمسرح مدربارا سهرا بيلو ناب ليبيا دحرم اتاو ماخلي بحر بجلبا سغيرو ناب ايطاليا كم زاتون كفرنسا بنشتو جلبا اب حمله 2024 ناب بريطانيا كم زاتون سبب مزيه ملكتم
ናብቲ ኻሊእ ዜና ምስ ንሰግር ሃገራዊት ጋንታ ሴኔጋል ብዝፈጸመቶ ዝሕፍር ተግባራት ተቐጢዓ ኣብ ናይ ፍጻመ ግጥም ዋንጫ ኣፍሪካ ብወሰነ ማእኸለይ ዳኛ ተቖጢዑ ዕግርግር ዝፈጠረ ኣሰልጣን ሃገራዊት ጋንታ ሴኔጋል ካብ ዝቕጽል 4 ጸወታታት ተኣጊዱ ፓፓቲያው $100,000 ክኸፍል እውን ብኮንፌደሬሽን ኩዕሾ እግሪ ኣፍሪካ ካፍ ተቐጢዑሎም ኣብቲ ኣብ ንግስነት ሞሮኮ ዝተኻየደ ግጥም ዋንጫ መን ወሰደ እቲ ሰልጣን ጋንቱ ሒዙ ካብ ሜዳ ድሕሪ ምውፁ ጸወታ ብ17 ደቓይቕ ክደናጎ ተገዲዱ ነይሩ በይኑ ዝተረፈ ኣጥቃዓይ ሳዲዮ ማነ ኣብ መወዳእታ ንብጾቱ ሓባቢሉ ነታ ጋንታ ናብ ሜዳ ከም ትምለስ ክገብር ምኽኣሉ ብውልቂ ናእዳ ዝረኸበ ዘይንቡር ፍጻመ ምንባሩ ይዝከር እታ ኣሰልጣኒ ጋንቱ ንሞሮኮም ሓደ ባዶ ብምስዓር ነታ ዋንጫ ምስዓር ብሰዓተረታ ኣብ ዝሃቦ መብርሂ በዚ ዘሕፍር ተግባራት ተባሂሉ ብፊፋ ዝተገልጸ ኩነታት ብወግዒ ቅሬታ ሓቲቱ ነይሩ ፌደሬሽን ኩዕሾ ሴኔጋል ልዕሊ $600,000 ክኸፍል ተፈሪዱሎም ብዘይካዚ ኣጥቃዕ እታ ጋንታ ዝኾነ ኣሊማን ንዲያየር ሳርን ናይ ክልተ ግጥማት እገዳ ተገይሩሎም ኣሎ ብወገን ሞሮኮ ድማ ኣጥቃዕ እታ ጋንታ እስማኤል ሳይባሪ ኣብ ልዕሊ እቲ ዝተዋሃበ ናይ 3 ጸወታታት እገዳ $100,000 ክኸፍል እዩ እቲ ኣብ ፍጻመ ዝተፈጥረ ኩነታት ንኩዕሾ እግሪ ኣፍሪካ ዝደወነ ብምንባሩ ንብዙሓት ኣፍቀርቲ ኩዕሾ እግሪ ተሃጉር ዘጓሃየ ነይሩ ውጽኢት ናይቲ ግጥም ክስረዝ ብሞሮኮ ዝቐረበ ጠለብ ግን ካብ ካፍ ተቐባልነት ኣይረኸበን ናብቲ ኻሊእ ዜና ምስ ንሰግር ሕብረት ኣፍሪካ ኣብ ክልል ትግራይ ዝለዓለ ነብሰ ምግታእ ክግበር ጸዊዑ ኣቦ ወንበር ኮሚሽን ሕብረት ኣፍሪካ መሐመድ ዓሊ ዩሱፍ ኣብ ገለ ክፋላት ክልል ትግራይ ዝግንፍል ዘሎ ኩነታት ብቐረባ ይከታተሎ ከም ዘሎን ኣብ ቀረባ እዋን ብዘጋጠመ ምዕባለታት ዓሚቕ ስክፍታ ከም ዝተሰምዖን ገሊጹ እቲ ኣቦ ወንበር ብ2 ሕዳር 2022 ኣብ ፕሪቶርያ ዝተኸተመ ብሕብረት ኣፍሪካ ዝተመርሐ ስምምዕ ቀዋሚ ምቁራጽ ተጻብኦታት ምሕላው ኣገዳስነቱ ልዑል ምዃኑ ደጊሙ ኣስሚሩሉ ኩሎም ወገናት ልዑል ነብሰ ምግታእ ክገብሩ ሕድሕድ ምትእምማኖም ከላሕልሑ ካብ ዝኽእሉ ተግባራት ክሕየቡ ከምኡውን ኩሎም እቶም ገለ ዘይተፈጸሙ ኣብ ውዕሊ ፕሪቶርያ ዝነበሩ ጉዳያት ብሃናጽ ዘተኽፍትሑ ከም ዘለዎም ብምግላጽ ንግዴታታት መንፈስ ውዕሊ ፕሪቶርያ ሙሉእ ብምሉእ ክኽተልዎ ጸዊዑ ሕብረት ኣፍሪካ ውዕሊ ፕሪቶርያ ብምልኣትን ኣድማዕን መንገዲ ንምትግባር ዘለዎ ጽኑዕ ተወፋይነት ደጊሙ የረጋግጽ ኣብ ምውሓዝ ሰላምን ዕርቅን ንኹሎም ወገናት ዝህቦ ደገፍ ከም ዝቕጽልን ይገሊጹ እዚ ሕብረት ብመንገዲ ላዕለዋይ ደረጃ ፓነል ኢትዮጵያ ኣቢሉ ኣብ መንጎ ክልቲኦም ሓይልታት ምትሕብባር ምትእምማን ንምፍጣር ኣብቲ ክልል ቀጻሊ ሰላም ርግኣን ንምንጋስ ድሉ ምህላውን ሓቢሩሎም እዚ ከምዚ ኢሉ እንከሎ ሰራዊት ኢትዮጵያን ሓይልታት ትግራይን ኣብ መንጎ ክልላት ትግራይ ኣምሓራን ናብ ዘጋጥዕ ቦታታት ወረዳ ጸለምቲ ወታደሮቶም ከም ዘንቀሳቐሱ ዳግማይ ሓድሽ ግጭት ከም ዝተፈጥረን ኢትዮ ኒውስ ጸብጺብሎም ሓይልታት መንግስቲ ብ26 ጥሪ ኣብ ልዕሊ ሓይልታት ትግራይ ተኽሱ ድሕሪ ምኽፋቶም ኣብ ከባቢታት ማይዳ ጉሻ ውግእ ከም ዝተለዓለ ተገሊጹ ዘሎ ማዕኸን ዜና እታ ሃገር ድሕሪ ተፈለማይ ምልዋት ተኽሲ ናብ ሙሉእ ግርጭት ይዓርግ ከም ዘሎን ጸብጺበን ኣለዋ ብ28 ጥሪ ኣብ ከባቢታት ማንጫራ ዲማን ብኸበድቲ ኣጽዋር ዝተሰነየ ውግእ ከም ዝተረኣየን ሕጂ እውን ቀጺሉ ምህላውን ገሊጸን ኣለዋ ኣብ ዞባ ደቡብ ትግራይ ወጥሪ ከም ዝነበረ ጸብጻባት ዝሕብሩ ኮይኖም ሰራዊት ኢትዮጵያ ኣብ ከተማ አላማጣ ካብ ዝነበረ ማዓስከራት ከም ዝሰሓበ እውን ተፈሊጡ እዩ መንግስቲ ኾነ ግዚያዊ መንግስቲ ትግራይ ብዛዕባ ዳግማይ ኩናት ከይለዓል ስጋት ፈጢሩ ዝርከብ ግጭት መግለጺ ይሃቡን ኣብ ትግራይ ተገልገልቲ ኣብ መዓልቲ ልዕሊ 2,000 ብር ከየውፅኡ ተደሪቶም ምህላዎምን ከምኡውን መንገዲ ኣየር ኢትዮጵያ ናብ ትግራይ ዝገብሮ በረራታት ሎሚ እውን ንኻልኣይ መዓልቱ ደው ኣቢሉ ምህላውን ተገሊጹሎም እዚ ከምዚ ኢሉ እንከሎ ኣብ ትግራይ ዳግም ዝተወልዐ ግጭት ንቐርኒ ኣፍሪካ ናብ ዘይድሊ ጎንፂ ዘእቱ ብምዃኑ ደው ኢሉ ውዕሊ ፕሪቶርያ ሙሉእ ንምሉእ ትግበረሉ ኩነታት ብህፁጽ ክፍጠር ኮሚቴ ጉዳያት ወጻኢ ቤት ምኽሪ ኣሜሪካ ጸዊዑ ኢሎም ኣብ ትግራይ ተጻብኦታት ዳግም ምጅማር ብዝምልከት ዝወፀ መግለጺ ብዝብል ባይቶ ኣሜሪካ ሎማ ዘውፅኦ መግለጺኡ ኣብ ቀረባ እዋን ኣብ ትግራይ ዝካየድ ዘሎ ውግእ ንኢትዮጵያ ህይወት ሚልዮናት ኣብ ሓደጋ ዘእቱ ናብ ኩናት ሕድሕድ ዝመልስ ክብል ገሊጽዎሎም ካብዚ ብተወሳኺ እቲ ኩነታት ነቲ ሕጂ ዘሎ ዘስካሕካሕ ሰብኣዊ ቅልውላው ዘጋዲድ ዝበለ ኮሚቴ ጉዳያት ወጻኢ ባይቶ ኣሜሪካ ብሓፈሻ ድማ ዞባዊ ዘይምርግጋዕ ዘስዕብ ሓደጋ ኣለዎ ክብል ገኒጽሎም እዚ ከምዚ ኢሉ እንከሎ ብሓገዝ መዳፍዕ ዝግበር ውግእ ይካየድ ከም ዘሎ ዝተሓበረ ኮይኑ ምንጭታት ኣብ ዝሃቦ ሓበሬታ ብሓገዝ መዳፍዕ ዝግበር ውግእ ኣብ ምብራቃዊ ጸለምቲ ይካየድ ከም ዘሎ ሓቢረን ኣለዋ ኣብዚ ሕጂ ሰዓት እውን እቲ ውግእ ይቅጽል ምህላው ተገሊጹሎም ማዕኸናት ዜና ኢትዮጵያ ብተወሳኺ ብፍቓድ ሕወሓት ሰራዊት ኤርትራ ኣብ ደቡባት ኢትዮጵያ ሰጊሩ ናብ መላእ ዞባ ትግራይ ኣትዩ ዝብል ዝተሰናዕ ሓበሬታ ብሰፊሑ የናጸብጸባ ዝርከባ ሚኒስትሪ ዜና ኤርትራ የማነ ገብረ መስቀል ንእዋናዊ ኩነታት ኣመልኪቱ ኣብ ዕላው ናይ ኤክስ ገጹ ኣብ ዘውፅኦ ሓበሬታ ንጉጅለ ብልጽግና ብዛዕባ ገማግም ባሕሪ ኤርትራ ወደብ ዓሰብን ዝነዝሖ ዘሎ መግለጺታት ካብ ክውንነት ዝረሓቐን ሕሱርን ክብል ገሊጽዎሎም እቲ ሚኒስትሪ ፓቶሚክ ፓርቲ ፒፒ ኣብ ክንዲ ንውሽጣዊ ጸገማቱ ዝፍትሕ ንህዝቢ ብምስላያዊ ስራሓት ብድንጋጽን ንምድንጋር ይሰርሕ ከም ዘሎ ያንጺሩ ዘሎም እምበር ክስ ክብራት ተዓዘብቲ ነዚ እዋን ዘደልናይ ሓበሬታ ዝመስል ነይሩ ብኻሊእ ዜና እስካዕ ንራኸብ ሰላም